ዕዙዝ ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ውዒልኩም? ንሎሚ 4 ሕዳር ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እናዓደምኩ ብቐንዲ ርእስታቱ ፍለም። ቤት ትምህርቲ ኣቪዬሽን ኤርትራ ዘሰልጠነቶም 63 ኣባላት ኣህጉራዊ መዕርፎ ነፈርቲ ኣስመራ ተመሪቖም። ሓረስቶት ንዞባ ላዕላይ ጋሽ ዝኣኸለ ዘራእትን ተረፍ ምህርትን ብእዋኑ ክእክቡ መተሓሳሰቢ ቀሪቦም። ኣብ ንኡስ ዞባ ተሰነይ ውጽኢት ተማሃሮ ኣብ ሃገራዊ መርመራታት ንምዕባይ ስሉሳዊ ዝምድና ክሕይል ተሓቲቱ። ቻይና ካብ ጸጋታት ማያዊ ኣካላት ትረኽቦ መጠን ቁጠባዊ እቶት ኣብ ዝሓለፈ 9 ኣዋርሕ ብ5.6 ሚእታዊት ዓብዩ። ኣብ ዒራቕ ሰላም ንምስፋን ኣጽዋር ኣብ ትሕቲ መንግስቲ ክመሓደር ምዃኑ ቀዳማይ ሚኒስተር መሓመድ ሺዓ ኣል ሱዳኒ ሓቢሩ። ኢራን ኒውክለሳዊ መደበራት ክትሃንጽ ምስ ሩስያ ዝበጽሓቶ ስምምዕ ንምትግባር ናይ ግዜ መቓን ኣውጺኣ። ዝርዝር ዜና። ኣህጉራዊ መዕርፎ ነፈርቲ ኣስመራ ንኣስታት ዓመት ኣብ ቤት ትምህርቲ ኣቪዬሽን ኤርትራ ብክልሰ ሓሳብን ግብርን ብሰለስተ ዓውድታት ዘሰልጠኖም 63 ኣባላቱ መሪቑ። ሰልጠንቲ ኣብ ርእሲ እቲ ብሓባር ዝቐሰምዎ ትምህርቲ ጸጥታዊ ንቕሓት፣ ድሕነታዊ ንቕሓትን ምሕደራ ስርዓት ጸጥታን፣ 15 ብሞያ ጽገና ሬድዮታትን ካልእ መሳርሒታትን፣ 22 ብምቁጽጻር በረራ ነፈርቲ፣ 26 ድማ ብሞያ ሜትሮሎጂ እዮም ሰልጢኖም። ርእሰ መምህር ቤት ትምህርቲ ኣቪዬሽን ኤርትራ ኣቶ ስምኦን ኣርኣያ ኣብ ዘስምዖ ቃል፣ ኣብ ኢንዱስትሪ ኣቪዬሽን ምዕባለ ሕጋጋትን ቴክኖሎጂን ቀጻሊ ስለ ዝኾነ፣ ስልጠና ኣዝዩ ኣገዳሲ ረቋሒ ከም ዝኾነ ብምጥቃስ፣ ኣህጉራዊ መዕርፎ ነፈርቲ ኣስመራ ዓቕሚ ኣባላቱ ንምምዕባልን ንምብራኽን ብውሽጣዊ ዓቕሚ ካብ ደገ ክኢላታት ብምምጻእን ኣባላት ናብ ወጻኢ ብምልኣኽን ቀጻሊ ስልጠናታት ከም ዘካይድ፣ ውጽኢቱ ኣብ ስራሕ ድማ ዝምስገን ከም ዝኾነ ገሊጹ። ዋና ኣካያዲ ስራሕ ኣህጉራዊ መዕርፎ ነፈርቲ ኣስመራ ኣቶ በረኸት ብርሃነ ብወገኑ፣ ሰልጠንቲ ቀሲሞሞ ዘለዉ ሞያዊ ትምህርቲ ምስ ድሕነት ገያሾን ነፈርትን ዝተኣሳሰር ብምዃኑ፣ ልዑል ጻዕርን ተገዳስነትን ከም ዝሓትት ብምጥቃስ፣ ሰልጠንቲ ብብቕዓት ምዝዛሞም ዮሃንኡ ገሊጹ። ኣብ መወዳእታ ንሰልጠንቲ ብሓፈሻ ወረቐት ምስክር፣ ጸብለልታ ንዘርኣዩ ድማ ገንዘባዊ ሽልማት ተዓዲሉ። ኣብ ትሕቲ ኣህጉራዊ መዕርፎ ነፈርቲ ኣስመራ እትነጥፍ ቤት ትምህርቲ ኣቪዬሽን ኤርትራ፣ ዓለም ለኻዊ መምዘኒታት ዘማልአት ብምዃና፣ ብውድብ ሲቪል ኣቪዬሽን ዓለም ተፈላጥነት ከም ዝረኸበት ዝፍለጥ እዩ። ኣብ ንኡስ ዞባ ላዕላይ ጋሽ ሳላ ዝነበረ ህጡር ክራማት ዘራእቲ ኣብ ጽቡቕ ደረጃ በጺሑ ብምህላው፣ ሓረስቶት ምህርቶም ክሳብ ዝሓፍሱ ዕቱብ ምክትታል ክገብሩን ንዝኣኸለ ብእዋኑ ክእክቡን መተሓሳሰቢ ቀሪቡ። ሓላፊ ኣሃዱ ቁጠባዊ ልምዓት ኣቶ በረኸት መሓሪ፣ ሎሚ ዓመት ካብ ዝተሓርሰ 39,220 ሄክታር፣ እቲ 70 ሚእታዊት ኣእካል፣ ዝተረፈ 30 ሚእታዊት ድማ ናይ ቅብኢ ዝርእትን ጥረታትን ከም ዝኾነ ብምጥቃስ፣ ኣእካል ኣብ ደረጃ ምእካብ ክበጽሕ ከሎ፣ ስምስም ግን ብሰንኪ ብዝሒ ዝናብ ከምቲ ትጽቢት ዝተገብረሉ ከም ዘይኮነ ኣፍሊጡ። ንኹነታት ጥሪትን መግሃጫታትን ብዝምልከት ኣቶ በረኸት፣ ዝናብ ደንጉዩ ኣብ መፋርቕ ወርሒ ሓምለ እኳ እንተጀመረ፣ ክሳብ ወርሒ መስከረም ብጽቡቕ ስለ ዝቐጸለ፣ መግሃጫታት እኹል ሳዕሪ ከም ዘብቆለ፣ ዲጋታትን ራህያታትን ድማ ከም ዝመልኣ ኣብሪሁ። ሓሓሊፉ ንዝተራእየ ፍሮማይ መሰል ሕማም ጥሪት ንምቁጽጻር ዝተገብረ ወፍሪ ክታበት ድማ ዕዉት ከም ዝነበረ ሓቢሩ። ኣቶ በረኸት ኣብ መወዳእታ፣ ሓረስቶት ቀጻሊ ኮለላታት ክገብሩን ካብ ሳገምቲ ባልዓትን ጥሪትን ክከላኸሉን፣ ከምኡውን ተረፍ ምህርትን ሳዕርን ብግቡእ ክእክቡ ኣተሓሳሲቦም። ኣብ ንኡስ ዞባ ተሰነይ ውጽኢት ተማሃሮ ኣብ ሃገራዊ መርመራታት ንምዕባይ ተራን ምውህሃድን ተማሃሮ፣ መምሃራንን ወለድን ክዓዝዝ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ኣደም በሽር ኣዘኻኺሩ። ውጽኢት ተማሃሮ ኣብ ሃገራዊ መርመራታት በብዓመቱ ምምሕያሽ የርኢ ከም ዘሎ ብምግላጽ፣ ቤት ትምህርቲ ማእከላይን ካልኣይን ደረጃ ሳግም ኣብ ዝሓለፈ 10 ዓመት ኣብ ሃገራዊ መርመራ ብዘመዝገበቶ ውጽኢት ብደረጃ ሃገር ካብ 10 ብሉጻት ኣብያተ ትምህርቲ ኮይና ትቕጽል ከም ዘላ ሓቢሩ። ኣብ ዓመተ ትምህርቲ 2024/2025 ኣብ ሃገራዊ መርመራ 12 ክፍሊ ካብ ዝተፈተኑ 233 ተማሃሮ፣ 59 ናይ ዲግሪ፣ 33 ድማ ናይ ዲፕሎማ ነጥቢ ብምምጻእ ናብ ኮሌጃት ከም ተጸንበሩ፣ ኣብ ሃገራዊ መርመራ ሻምናይ ክፍሊ ካብ ዝተፈተኑ 1822 ተማሃሮ ድማ 52 ሚእታዊት ከም ዝሓለፉ ዝገለጸ መምህር ኣደም፣ ውጽኢት ሻምናይ ክፍሊ ክብ ንምባል ብዙሕ ስራሕ ይጽበዮም ከም ዘሎ ገሊጹ። ኣብ ሃገራዊ መርመራ ሻምናይ ክፍሊ ካብ ቤት ትምህርቲ ሳግም ተምሃሪት ሳምራዊት መብራህቱ ኣብ ሓሙሽተ ዓውደ ትምህርቲ 100 ብምምጻእ ብደረጃ ሃገር ሙሉእ ነጥቢ ካብ ዘምጽኡ ከም ዝኾነት ድማ ሓቢሮም። ተምሃሪት ሳምራዊት ብግደኣ ምስጢር ዓወታ ራእን ግዜኻ ብግቡእ ምጥቃምን ምዃኑ ብምግላጽ ንዘመዝገበቶ ውጽኢት ሳላ ደገፍን ምክትታልን ወለዳን መምሃራናን ምዃኑ ኣረዲኣ። ርእሰ መምህር ቤት ትምህርቲ ማእከላይን ካልኣይን ደረጃ ሳግም መምህር ተኪኤ ብርሃን መድሃኔ ብወገኑ ኣብ ውጽኢት ሃገራዊ መርመራታት ዝረአ ዘሎ ምምሕያሽ ንምድንፋዕ ብውህደት ምስራሕ ኣገዳሲ ከም ዝኾነ ኣዘኻኺሮም። ኣብ ደርዓንቶ ምምሕዳር ከባቢ ኩዶ ፈላሲ ካብ ከተማ መንደፈራ ንሸነኽ ደቡባዊ ምብራቕ ኣስታት 10 ኪሎ ሜትር ርሒቑ ኣብ ዝርከብ ቦታ ንዓይኒ ዝማርኽ ብሓምላይ ኣግራብ ዝተሸፈነ ቦታ ኣሎ። እዚ ቦታ እዚ ብተበግሶ ናይ ሓደ ኣብነታዊ ሓረስታይ እዩ ለሚዑ ዘሎ። ወኪል ኤርና ሸዊት ገብረ ብርሃን ናብቲ ቦታ ተጓዒዛ ዘዳለወቶ ዜናዊ ጸብጻብ ይስዕብ። ባህሊ ስራሕ ካብ ንእስነትካ እዩ ዝጥረ። ዋላ እውን ኣብ ዕቤትካ ዝኣልዩኻ ወሊድካ የዕርፍ እናበሉኻ ፍቕሪ ስራሕ ኣይገድፈካን እዩ። ምስ ስራሕ ዝተጸምደ ሰብ እውን ጥዕንኡ ውሑስ፣ ኣካላቱ እውን ድልዱል እዩ። ወዲ 91 ዓመት ኣቦይ ግደይ ገብረ መድህን እምበኣር ናይዚ ህያው ኣብነት እዮም። ኣብ ደርዓንቶ ንኡስ ዞባ መንደፈራ ኣቶ ግደይ ገብረ መድህን ዝተባህለ ወዲ 91 ዓመት ናይ ዕድመ በዓል ጸጋ ኣብ ምርጋእን ምዕቃብን ኣከባቢ ዝገብሮ ዘሎ ኣበርክቶ ተሞጊሱ። እዚ ኣብነታዊ ሓረስታይ ብውልቁ ኣስታት 2500 ኣግራብ ተኺሉን ተኸናኺኑን ኣብ ጽቡቕ ደረጃ ከም ዘብጽሐ፣ ከምኡውን ኣድማዒ ንጥፈታት ምዕቃብ ማይን ሓመድን ከም ዘካየደ ኣመሓዳሪ ምምሕዳር ከባቢ ኩዶ ፈላሲ ኣቶ በረኸት ከሰተ ሓቢሩ። እቲ ናይ ስራሕ መንፈስ ምስ ደሙ ተኣሳሲሩ ስለ ዘሎ፣ ባህጊ ናይ ስራሕ ከም ዝገብር ማለት እዩ። ሕጂ ካብ በዓል ኣቦይ ግደይ ክንመሃሮ ዝግብኣናሲ ናይ ስራሕ መንፈስ ናይ ብሓቂ ዓብዪ እዩ። ብዘይካዚ ኣብ ዝተፈላለያ ዓድታት 20 ዒላታት ብምኹዓት ጸገም ማይ ኣብ ምቅላል ኣብነታዊ ኣበርክቶ ከም ዝገበረ ኣብሪሁ። ኣቶ ግደይ ገብረ መድህን ብወገኑ ፍቕሪ ስራሕ ካብ ንእስነትካ ዝጥረ ባህሊ ምዃኑ ብምብራህ፣ ሳላ ግዜኡ ኣብ ስራሕን ሓርኮትኮትን ዘሕለፎ ምሉእ ጥዕና ከም ዝውንንን ካብ ሰብ ከም ዘይደልን ገሊጹ። ዓሰብ ውዒለ ሓሚመ ውዕል፣ ድሕሪ ኣብ ዓራት ውዒለ ይሓምም። ኣብዚኣ ሸተት ኢለ ኣብዚኣ ኮፍ ይብል፣ ዓይነይ ይርኢ፣ ደስ ይብለኒ። ተኽሊ፣ ስለ ተኽሊ ፈቱ ኮይነ። ካብ ሓረስቶት እቲ ምምሕዳር ከባቢ ኣቶ ዳዊት ተስፊት ብወገኑ፣ ኣቶ ግደይ ኣብነት ውፉይ ስራሕ ብምዃን ጽልዋ ከም ዝፈጠረሎም ኣብሪሁ። ከምዚ ቀኒእኻ፣ ቅዱስ ቅንኢ ቀኒእኻ ምስራሕ ሰሪሕዎ ዘሎ ስኢልካ ንልምዓት ጥራይ ኣይኮነን። ኣብዚ ብሳይንስ ክትሪኦ ከለኻ ሓሙሽተ ዓይነት እዩ። ገረብ ምህላው ማለት ማይ ምህላው ማለት እዩ። ቁጠባዊ ዕቤት፣ ማይን ሓመድን ምዕቃብ ማለት ከኣ ትሕተ ባይታዊ ማይ ምህፍታም እዩ እሞ፣ ኣብ ሰብ ኣብዚ ክብርትዕ ከም ዘለዎ፣ ኣብ ስራሕ ፍቕሪ ክሕዞ ከም ዘለዎ፣ ቀኒእኻ ምስራሕ፣ ቀኒእኻ ምዕንቃፍ ዘይኮነ፣ ቀኒእካ ንነብስኻ ምሕታት። ክትመራመር ይግባእ። ኣብዚ ዕድመ እዚ ኣየ ግደይ ከም ዝሰርሕስ ኣነ መን እየ ኣነ ኢልካ ክትሓስብ ይግባእ። ደርዓንቶ ሓንቲ ካብ ምምሕዳራት ከባቢ ኩዶ ፈላሲ ኮይና፣ ካብ ከተማ መንደፈራ ንሸነኽ ደቡባዊ ምብራቕ ኣስታት 10 ኪሎ ሜትር ርሒቓ ትርከብ። እዞም ኣቦ ኣብነት ስራሕ ብምዃን ንመንእሰያት እውን ባህሊ ስራሕ ብምጥራይ ኣከባቢኦም ኣብ ምርጋእ እጃሞም ከበርክቱ መልእኽቶም እዩ። ካብ ኣገልግሎት ዜና ዞባ ደቡብ ሸዊት ገብረ ብርሃነ ካብ ደርዓንቶ ንኡስ ዞባ መንደፈራ። ኣብ ንኡስ ዞባ ሓጋዝ ኣብ ምሕደራን መሪሕነትን ከምኡ እውን ኣተሓሕዛ ሕሳብን ሰነዳትን ዘተኮረ ስልጠና ካብ 27 ክሳብ 29 ጥቅምቲ ን80 ሰራሕተኛታት ተዋሂቡ። እቲ ስልጠና ምሕደራ ጸጋታት ዓቕሚ ሰብ፣ ኣተሓሕዛ ሰነዳት፣ መስርሕ ጨረታን ዕድገን፣ ኣተሓሕዛ ተንቀሳቓስን ቀዋምን ንብረት፣ ምቁጽጻርን ምክትታልን ዝተፈቕደ ባጀት፣ ምሕደራ ፋይናንስ፣ ዕቃበ ንብረት፣ ቸክን ኣጠቓቕምኡን፣ ከምኡውን ናይ ስራሕ ስነ ምግባርን ካልእን ዘጠቓለለ እዩ ነይሩ። እቲ ብክኢላታት ዞባ ዓንሰባ ንኣመሓደርቲ ከባቢ፣ ኣካየድቲ ስራሕ፣ ኣባላት ምምሕዳር ንኡስ ዞባን ምምሕዳር ከተማን ዝተዋህበ ስልጠና፣ ዓቕምን ብቕዓትን ኣባላት ብምብራኽ ጽፈትን ስሉጥነትን ኣገልግሎት ንምርግጋጽ ዝዓለመ እዩ። ዋና ዳይሬክተር ክፍሊ ምምሕዳርን ፋይናንስን ዞባ ኮሎኔል ክብሮም ነርኣዮ ኣብ ዘስምዖ ቃል፣ ንኣገዳስነት ናይቲ ስልጠና ብምጥቃስ፣ ሰልጠንቲ ብፍላይ ጽፉፍን ስሉጥን ኣገልግሎት ከረጋግጹ ኣዘኻኺሩ። ኣመሓዳሪ ንኡስ ዞባ ሓጋዝ ኣቶ እድሪስ መሓመድ ኣድም ብወገኑ፣ ሰልጠንቲ ኣብቲ ግብሪ ጥሪትን መሬትን ከምኡውን ኣታዊታት ልምዓት ማይ ብግቡእ ንምእካብ ኣብ ዝካየድ ጻዕሪ ዝህልዎም ኣበርክቶ ቀሊል ከም ዘይኮነ ኣገንዚቦም። ተመሳሳሊ ስልጠና ኣብ ኩለን ንኡስ ዞባታት ዓንሰባ ክቕጽል ምዃኑ እቲ ዝተረኽበ ሓበሬታ ኣፍሊጡ። ሃገራዊ ማሕበር ደቂ ኣንስትዮ ኤርትራ ኣብ ሰንዓፈ ን4 ኣዋርሕ ብሞያ ቅዲ ክዳን ዘሰልጠነን 15 ኣለይቲ ስድራ ብ30 ጥቅምቲ መሪቑ። እቲ ስልጠና ኣብ ኣመዓባብላን ምድላውን ሓድሽ ቅዲ፣ ዓይነታት ኣፋትልን ኣጠቓቕምኡን፣ ሕግታትን መትከላትን ንድፊ፣ ኣመራርጻን ምውህሃድን ሕብሪ፣ ሜላታትን ኣጠቓቕማን ሰፈይቲ መካይን፣ ከምኡውን ምምዕባልን ፈጠራዊ ክእለት ዘጠቓለለ እዩ ነይሩ። ሓላፊት ኣማደእ ንኡስ ዞባ ሰንዓፈ ወይዘሮ ኣፍራሕ ዓሊ ብወገና፣ ዕላማ እቲ ብግብርን ክልሰ ሓሳብን ዝተዋህበ ስልጠና ዕድላት ዕዮ ብምፍጣር ብሉጽ ስርሓት ንምፍራይን ቁጠባዊ ኣታዊታትን ንምድንፋዕን ምዃኑ ገሊጻ። ኣመሓዳሪ ንኡስ ዞባ ሰንዓፈ ኣቶ እድሪስ ዓሊ ሽከር ድማ፣ ኣብ ሕብረተሰብ ባህሊ ዓያይነት ብምንጋስ ኣፍረይቲ ዜጋታት ምኹስኳስ ካብ ቀንዲ መትከላት መንግስቲ ኤርትራ ከም ዝኾነ ብምሕባር፣ ሰልጠንቲ ነዚ ተገንዚበን ብዝቐሰምኦ ፍልጠት ነፍሰን ክልውጣን ከባቢአን ክጸልዋን ተላብዩ። ኣብ መወዳእታ ንሰልጠንትን ኣበርክቶ ንዝገበሩን ወረቐት ምስክርን ሽልማትን ክዕደል ከሎ፣ ብሰልጠንቲ ዝተዳለወ ፍርያት እውን ንምርኢት ቀሪቡ። ኣብ ዝተፈላለያ ሃገራት ዝነብሩ ዜጋታት ማዕከን ሕድሪ ሰማእታት ንምስሳንን ስድራ ስዉኣት ንምድጋፍን ገንዘባዊ ወፈያ ከም ዝገበሩ ሚኒስትሪ ዕዮን ማሕበራዊ ድሕነትን ናብ ኤሪና ኣብ ዝለኣኾ ጸብጻብ ሓቢሩ። በዚ መሰረት፣ ኤርትራውያን ተቐማጦ ከተማ ኖርሾፒንን ከባቢኣን ሽወደን 91,676 ናቕፋ፣ ማሕበረ ኮም ነበርቲ ከተማታት ሶደርሃምን ቦልናስን ከባቢአንን ሽወደን 40,935 ናቕፋ፣ ግዱሳት ኤርትራውያን ተቐማጦ ከተማ ቨስትሮስ ሽወደን 2,235 ዩሮ፣ ማሕበረ ኮም ኤርትራውያን ኣብ ተረምሶ ኖርወይ 31,800 ናቕፋ፣ ማሕበረ ኮም ኤርትራውያን ኣብ ካልጋሪ ካናዳ ድማ 17,400 ዶላር ንመሰሰኒ ማዕከን ሕድሪ ሰማእታት ኣበርኪቶም። ብተመሳሳሊ፣ ብስም ኤሪትሪያ ሬድ ሲ ፓልቶክ ዝጽውዑ ግዱሳት ዜጋታት ተቐማጦ ጀርመን 4,300 ዩሮ፣ ማሕበር ምትሕግጋዝ ኤርትራውያን ኣብ ቱቢንገንን ከባቢኣን 2,160 ዩሮ፣ ተቐማጦ ኒብሮንን ከባቢኣን ሽወደን 1,440 ዩሮ፣ ማሕበር ኤርትራውያን ኣብ ኦላሳንከር ኖርወይ 20,000 ክሮነር፣ ወይዘሮ ሽዋይነሽ ነጋሽ ብስም ነፍስሄር ጽገወይኒ ንጉሰ 20,000 ናቕፋ፣ ከምኡውን ተቐማጦ ከተማ ዘስትሮሰንን ከባቢኣን ሽወደን 14,303 ናቕፋ ንምንባይ ስድራ ስዉኣት ወፍዮም። ዝስዕብ ዜናታት ሃገራት ወጻኢ ክቡራት ተዓዘብትና ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ህዝባዊት ሪፓብሊክ ቻይና ካብ ጸጋታት ማያዊ ኣካላት ትረኽቦ መጠን ቁጠባዊ እቶት ኣብ ዝሓለፈ 9 ኣዋርሕ ብ5.6 ሚእታዊት ከም ዝዓበየ ስታቲስቲካዊ ጸብጻባት ሓቢሮም። ኣብዘን ዝተጠቕሳ ኣዋርሕ ምስ ማያዊ ኣካላት ብዝተኣሳሰረ ቁጠባዊ ንጥፈታት ልዕሊ 1 ትሪልዮን ዶላር ኣታዊ ከም ተረኽበ እቶም ጸብጻባት ኣመልኪቶም። ካብ ገማግም ማያዊ ኣካላት ዝተረኽበ ምህርቲ ነዳዲ ብ3 ሚእታዊት፣ ናይ ባህርያዊ ጋዝ ድማ ብልዕሊ 17 ሚእታዊት ክብ ከም ዝበለ እዩ ዝግለጽ ዘሎ። ብዘይካዚ፣ ካብ መጓዓዝያ ባሕሪ ዝተረኽበ እቶት ምስ ናይ ዝሓለፈ ዓመት ተመሳሳሊ ኣዋርሕ ክነጻጸር ከሎ ርኡይ ዕቤት ከም ዘመዝገበ ተገሊጹ። በዚ ድማ ጸጋታት ማያዊ ኣካላት ኣብ ዕቤት ቁጠባ ቻይና እወታዊ ተራ ይጻወት ከም ዘሎ ሰብ መዚ ቁጠባ ቻይና ሓቢሮም። ቁጠባ ቻይና ኣብ 2025 ብኣስታት 5 ሚእታዊት ክዓቢ ከም ዝኽእል እዩ ግምታት ዘሎ። ኣብ ዒራቕ ሰላም ንምስፋንን ድልዱል ወተሃደራዊ ዓቕሚ ንምህናጽን ኣጽዋር ኣብ ትሕቲ መንግስቲ ክመሓደር ምዃኑ ቀዳማይ ሚኒስተር መሓመድ ሺዓ ኣል ሱዳኒ ሓቢሩ። በዚ መሰረት፣ ዕጡቓት ጉጅለታት ኣብ ሃገራዊ ሰራዊትን ጸጥታን ክጽንበሩ ወይ እውን ዕጥቆም ብምውራድ ኣብ ሰላማዊ ፖለቲካዊ ንጥፈታት ክዋፈሩ ምዃኖም ተፈሊጡ ኣሎ። በቲ ጉዳይ ኣብ መንጎ ፖለቲካውያን ሰልፍታት ዒራቕ ኣብ ስምምዕ ከም ተበጽሐ ዝጠቐሰ ቀዳማይ ሚኒስተር ኣል ሱዳኒ፣ ትግባርኡ ንምቅልጣፍ ክስራሕ ምዃኑ ረዲኡ። ይኹን እምበር፣ ብሰንኪ ግዳማዊ ምትእትታው ኣብ ዒራቕ ተፈጢሩ ብዘሎ ጸጥታን ወተሃደራውን ቅልውላው፣ እቲ መደብ ብቐሊሉ ዝሰምር ከም ዘይመስል ተንተንቲ ፖለቲካ ዞባ ማእከላይ ምብራቕ ይእምቱ። ኣሜሪካ ኣብ መጋቢት 2003 ኣብ ዒራቕ ዘካየደቶ ወተሃደራዊ ወራር ከቢድ ሰብኣዊ ክሳራ ኣብ ርእሲ ምውራዱ፣ እታ ሃገር ኣብ ዓሚቕ ቅልውላው ከም ተሸመመት ይፍለጥ። ኣብ ዒራቕ ልዕሊ 2,500 ሰራዊት ዘለዋ ኣሜሪካ፣ ኣብ ዝመጽእ ቀረባ ግዜ ከተውጽኦም ምስ መንግስቲ ዒራቕ ተሰማሚዓ ከም ዘላ ክግለጽ ጸኒሑ እዩ። ህዝብን መንግስትን ዒራቕ እቲ ግዳማዊ ሰራዊት ክወጽእ ብተደጋጋሚ ክጽውዕ ምጽንሖም እውን ዝዝከር እዩ። ኢራን ንሰላማዊ መዓላታት ዘገልግል ሸሞንተ ኒውክለሳዊ መደብራት ክትሃንጽ ምስ ሩስያ ዝበጽሓቶ ስምምዕ ንምትግባር ናይ ግዜ መቓን ኣውጺኣ። እዚ ኣስታት 30 ቢልዮን ዶላር ዝግመት ፕሮጀክትታት ካብ ዝመጽእ 3 ዓመታት ከም ዝትግበር መንግስቲ ኢራን ኣፍሊጡ። እቲ ፕሮጀክትታት ምስ ተዛዘመ፣ ሕጽረት ጸዓት ኢራን ኣብ ምቅላልን ሳዕቤናት እገዳ ኣሜሪካ ምጉዳልን እወታዊ ተራ ከም ዝህልዎ እዩ ዝግለጽ ዘሎ። እዚ ከምዚ ኢሉ እንከሎ፣ እዚ ሩስያን ኢራንን ዝኸተመኦ ስምምዕ ኣብ ምምዕባል ዝምድነአን ዝህልዎ ተራ ቀሊል ከም ዘይከውን ይሕበር። ምምዕባልን ምጥቃም ኒውክለሳዊ ጸዓት ሃገራት ማእከላይ ምብራቕ ብስቱር ናብ ምምዕባል ኒውክለሳዊ ጽዋር ከይሰግር ሓያሎ ወገናት ከጠንቅቑ ምጽንሖም ዝፍለጥ ኮይኑ፣ ኢራን ወጢናቶ ዘላ መደብ ንሰላማዊ መዓላ ጥራይ ምዃኑ ነጺራ። ሩስያን ኢራንን ቁጠባዊ፣ ዲፕሎማስያዊ፣ ጸጥታውን ወተሃደራውን ዝምድነአን ንምምዕባል ከካይድኦ ዝጸንሓ ንጥፈታት እወታዊ ገስጋስ ከም ዘርኣየ ጸብጻባት የረድኡ። ኣብ ቀዳማይ ፍርቂ 2025 መጠን ንግዳዊ ምልውዋጥ ክልቲአን ሃገራት ምስቲ ናይ ቅድሚኡ ዓመት ተመሳሳሊ ዋርሕ ክነጻጸር ከሎ ብ35% ከም ዝዓበየ ዝግለጽ። ክቡራት ተዓዘብትና፣ ዜና ንምዝዛም ኣርእስታቱ ክደግመልኩም። ቤት ትምህርቲ ኣቪዬሽን ኤርትራ ዘሰልጠነቶም 63 ኣባላት ሃገራዊ መዕርፎ ነፈርቲ ኣስመራ ተመሪቖም። ሓረስቶት ንዞባ ላዕላይ ጋሽ ዝኣኸለ ዘራእትን ተረፍ ምህርትን ብእዋኑ ክእክቡ መተሓሳሰቢ ቀሪቦም። ኣብ ንኡስ ዞባ ተሰነይ ውፅኢት ተምሃሮ ኣብ ሃገራዊ መርመራታት ንምዕባይ ስሉሳዊ ዝምድና ክሕይል ተሓቲቱ። ቻይና ካብ ጸጋታት ማያዊ ኣካላት ትረኽቦ መጠን ቁጠባዊ እቶት ኣብ ዝሓለፈ 9 ኣዋርሕ ብ5.6% ዓብዩ። ኣብ ዒራቅ ሰላም ንምስፋን ኣጽዋር ኣብ ትሕቲ መንግስቲ ክመሓደር ምዃኑ ቀዳማይ ሚኒስትር መሓመድ ሺዓ ኣል ሱዳኒ ሓቢሩ። ኢራን ኒውክለሳዊ መደበራት ክትሃንጽ ምስ ሩስያ ዝበጽሓቶ ስምምዕ ንምትግባር ናይ ግዜ መቓን ኣውፂኣ። ነዚ ሰዓት እዚ ዝተዳለወ ዜናታት ተዛዚሙሎም ዝተረፉ መደባትና ንሓድገኩም። ብወገነይ መዓልቲ።